ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ሶይራስኮፕ? ኣብ ናይ ሎም መዓልቲ መደብና ብምኽንያት ሓድሽ ዓመት ኣብ ስራሕና ገምጋም ክንገብር ምስ ተበገስና፣ ሓንቲ ብዕለት 17 ወርሒ 11 2017 ሰዓት 4:48 ድሕሪ ቀትሪ ዝወፀት ቪድዮ ረኺብና። ብምኽንያት ኣብዚ ዝሓለፈ ዓመታት ዝተጓናጸፍናዮ ዓወትን ዘሕለፍናዮ ጥዑም ግዜን ጀመርቲ ከለና ዘዳለናያ ቪድዮ ቱቶርያል 10 mistakes filmmakers make ትብል ወይ ድማ 10 ጀመርቲ ሰራሕቲ ፊልም ዝገብርዎን ጌጋታት ዝብል ቪድዮ ሒዝናልኩም መጺና ኣለና። እዛ ቪድዮ ብዘይ ዝኾነ ይኹን ምምሕያሻት ምስ ጌጋታታን ጽባቐኣን ከምታ ኣብታ ሸዓ እዋን ዝተሰርሓታ ናባኹም ነብላ ስለ ዘለና፣ ዝኾነ ይኹን ዘይምቹእነት ምስ ዝስምዓኩም ጸርፍኹም ሞራል ብዘይሃሲ መገዲ ክኾነልና እናተመነና፣ ሰናይ ምክትታል። AGVP.com። ኣለኹ። ኣብ ናይ ሎም መዓልቲ ትምህርትና ብዛዕባ ሚስቴክስ ወይ ድማ ጌጋታት ኣብ ፊልም ሜኪንግ፣ ስፔሻሊ ድማ ኣብ ሃገርና ኣተኪረ ክዛረብ፣ ኣብ ኤርትራ ከመይ ዓይነት ፊልም ክፈሪ ኣለዎ ዝብል ኣብኡ ኣተኪረ ክዛረብ እየ። ጎኒ ጎኒ እውን ኣብ ሆሊውድ ዝስራሕ ፊልምታት ከመይ ገይሮም እዮም ንዕኡ ዘምፅኦ፣ እንታይ እንታይ ኣትሪቢዩትስ ኣለዎ፣ ገለ ገለ ናብኡ ምስኡ እንዳወዳደርና እንዳጠቐስና ክንከይድ ኢና። ስለዚ እተን 10 ኮመን ሚስቴክስ ወይ ድማ እተን 10 ዝደጋገማ ጌጋታት ኣብ ፊልም ሜከራት ክንርእየን ኢና። ስለዚ ናብቲ ሒዘዮ ዘለኹ መደብ ከብለኩም፣ ሰናይ ምክትታል። ናምበር 1 ካብተን 10፣ ሓደ ድኹም ስቶሪ ወይ ድማ ካብቶም ናትካ ካራክተርስ ወይ ቶም ጠባያት ዕላማ ዘለዎ ክኸውን ኣለዎ። ኣብ ገለገለ ሙቪታት ትርኢ ኢኻ ወይ እቲ ዕላማኦም ዘይንጹር ወይ ከኣ ዳርጋ ዕላማ ዘይብሎም፣ በቃ እትው ኢሎም። ሕጂ ዝበዝሕ ግዜ ኣብ ናይ ሆሊውድ ፊልም ክንርኢ ከለና፣ ሓደ ጅምር ክተብል ከላ እታ ሙቪ፣ እቲ ኣክተር፣ እቲ ካራክተር ናትካ ዕላማ ዘለዎ፣ ኣብ ሓደ ነገር ክበጽሕ ዝደሊ እሞኒ፣ ኩላ እታ ሙቪ ሽዑ ኣብቲ ናቱ ዘሎ መሰናኽል ገለመለ ትሕብረካ ማለት እዩ። ስለዚ ኩሉ ሻዕ ክንጅምር ከለና ነቲ ተዓዛባይና ዕላምኡ ናይቲ ካራክተር ክነፍልጦ ክንክእል ኣለና። ተዘይኮይኑ መጀመርያ እቲ ተዓዛባይ ክስልችዎ እዩ፣ ዳሕራይ ድማኒ በቃ ክደናገር ክገድፋ እዩ ማለት እዩ። ስለዚ ከምኡታት ከይመጽእ ዕላማ ናይቲ ካራክተር ሒዝናዮ ዘለና ኣብ መጀመርያ ናይታ ፊልም ክነፍልጦ ክንክእል ኣለና። እንታይ ዕላማ ሒዙ እዩ ዝኣቱ ዘሎ፣ ነቲ ሰማዓይ መልእኽቱ ክመሓላልፍ ክኽእል ኣለዎ። ዳሕራይ ኢኻ ናብ ዘረባ ናብ ካልእ ማለት ትኣቱ። ስለዚ ኩሉ ሻዕ ቅድሚ ዝኾነ ነገር ምጅማርና ዕላማ ናይቲ ካራክተር፣ ቅድሚ ዝኾነ ነገር ናይቲ ካራክተር ነቲ ሰብ ክነላልዮ ክንክእል ኣለና። እንታይ እዩ ዝደሊ ማለት እዩ። ከመይ ተሳሚዕኩም? The western side. Okay, I guess that's what I have. ወላ ሓንቲ ስማዓኒ ዘሎ። ዋእ፣ ኣብ ምንታይ ድኸይድ ዘሎ? እንታይ እግሩ ድምፂ ደይስማዕ? ድምፂ ብጣዕሚ ብጣዕሚ ክንጥንቀቐሉ ዘለና ነገር እዩ። እታ ድምፂ ንተዓዛባይካ ካልእ ነገር ገለ ክተሽክዖ ትኽእል ኢኻ። ድምፂ ግን በፍፁም፣ እንድሕር ድምፂ ተጋጊኻ ተዓዛባይካ ቀልጢፉ ዘለልያ፣ ቀልጢፉ ሕማቕ ነገር ከም ዘላ ዘለልያ ድምፂ እያ። ስለዚ ኣብ ድምፂ ኩሉ ሻዕ ክንጥንቀቕ ክንክእል ኣለና። ድምፂ እንድሕር ተባላሽዩ ብምልእታ ዝሰራሕካያ ሙቪ ተባላሻ ማለት እዩ። ድሕር ደኣ ወላ ንኣብነት ድምፂ ሳውንድ ኳሊቲ ብጣዕሚ ፅቡቕ፣ ግን እቲ ናትካ ቪድዮ ወላ እቲ ኣብ ኤዲቲንግ ገለ መለ ድሕር ደኣ ዘይከኣልካዮ፣ እቲ ተዓዛባይካ ቁሩብ ክፃወረካ ክእል እዩ። እታ ሙቪስ ከም ገለ ነይራ ክብለካ እዩ፣ ግን ኩላ ክውዳእ እዩ። ተፀሚሙ ድዩ ገለ ማለት እዩ። እንድሕር ደኣ ገለ ዓይነት ኢሜጅ ኳሊቲ፣ ገለ ዓይነት ኤዲቲንግ በሎ፣ ወላ እቲ ፖስት ፕሮዳክሽን ክፅብቕ ማለት፣ ድሕር ደኣ ናትካ ሳውንድ ኳሊቲ ወይ እቲ ድምፂ ንብሎ እንድሕር ደኣ ዜሮ ኮይኑ ወይ ሕማቕ እንተነይሩ፣ እቲ ተዓዛባይካ ጠቕላላ እዩ ደይፃወረካ። ስለዚ ነቲ ተዓዛባይና ጠቕላላ ጠቕላላ ብድምፂ ከይንመፆ፣ ብድምፂ ብጠቕላላ ክተሽክዕ ኣይትኽእልን ኢኻ። ስለዚ ድምፂ ኩሉ ሻዕ ክነስተውዕለሉ ዘለና ባእታ እዩ ማለት እዩ። መዓር ኣለኒ መዓር። ያሺፎ ኣለኻ ኢኻ። ኣይክሌኩም እካ ይብለና ዘሎ። መዓር ጠስሚ ኣለኒ። ጠስሚ መዓር ኣለካ። ጠስሚ መዓር ኣለኒ መዓር። ትፈልጥ ኢኻ ምሽ? ምስዚኦም ይፋካ ዘሎ። ሰልዲ? እንታይ ኢኻ ዛረብ ኣለኻ? መዓረን ሸጠን ገለ መለ መዓት ፋካ ኣለዎን እዚአን። ጽባሕ ከሽኒፈካ እንዴ? እንጋ እንዳ መዓር። ዝበዝሕ ግዜ እንድሕር ዳ ርኢና ከምሳት ከጋጥም ዓቢ ተኽእሎ ኣሎ። ምኽንያቱ እቲ ሓደ ክንጥንቀቐሉ ዘለና እቲ ሜይን ኣክተር ናትና ወይ እቲ ቀዳማይ ኣክተር ዓው ኢሉ እቲ ኣቴንሽን ወይ ድማ እቲ ኣድህቦ ናይ ሰብ ናብኡ ጸኒሑ ጠቕላላ ካብታ ሲን ጠቕላላ ሓንሳብ ክነጥፎ ይንኽእል ኢና። ቀስ ብቐስ እዩ ዝጠፍእ። ስለዚ ወይ ድማ ክምለስ ተኾይኑ ኸዓ ኣጥፋእ ኣቢልና ክነምልሶ ይንኽእል ኢና። ልክዕ ከምዚ ክንሪኦ ጸኒሕና ኤግዛምፕል ማለት እዩ። ኣብታ ኤግዛምፕል ዘምጻኽዋ ማይናስ እዩ ነይሩ። ማይናስ ጠስሚ መዓር እናበላ ዓው ኢሉ እዩ ዝጭድር። ሰብ ናብ መን እዩ ዝኾን ኣቴንሽኑ እንተኢልካ ናብ ማይናስ እዩ ዝጸንሕ። ዳሕራይ ግን እቶም ምስኡ ዝነበሩ ኮፍ ኢሎም ክዕልሉ ከለዉ ማይናስ ጠቕላላ እዩ ትስእኖ፣ የለን፣ ይጠፍአካ። እዚ ኩሉ ሻዕ ክንጥንቀቐሉ ዘለና ኮንቲኒቲ ክንሕልዎ ኣለና። ማይናስ እንታይ ይገብር ኣሎ ሲ ኣትሊስት ክንገልጽ ኣለና ንሳቶም እንዳተዛረቡ። እዚ ድማ ንክልተ ኣክሽን ብሓንሳብ ድሕር ዳ ትገብሮ ኣለኻ እቲ ኣውዲየንስ ብጣዕሚ እዩ ዝስሕቦ፣ እቲ ብጣዕሚ እዩ መሳጢ ዝኸውን። ስለዚ ኩሉ ሻዕ ሓደ ኣክተር እቲ ሜይን ኣክተር ዝንብሎ እንድሕር ዳ ጽቡቕ ኣክት ክገብር ጸኒሑ ኣብ መንጎ ናብ ካልእ ሰብ ጥውይ ክንብል ከለና እሱ ካልኣይ ሻዕ ኣክት ክገብር ኣለዎ። ኮንቲኒቲ ክትሕሉ ኣለካ። ንሱ እንታይ ይገብር ኣሎ ሰብ ክፈልጥ ደሊ እዩ። እዚ ኩሉ ክጭድር ጸኒሑ ወይ ክዕግርግር ጸኒሑ ሲ ሕጂ እንታይ ይገብር ኣሎ ኢሉ እዩ ዝሓስብ ብውሽጢ። ስለዚ እዚ ከምኡ ኢሉ ስለ ዝሓስብ እቲ ሰብ ጠቕላላ ንማይናስ ወይ ክተጥፎ የብልካን ወይ ከዓኒ ጎኒ ጎኒ ሓደ ነገር ክትውስኸሉ ኣለካ። ሕጂ ንኣብነት ኣታ ዘላታ ከርእየኩም እየ። ሕጂ ኩላ እየ እታ ቪድዮ ምስታ ዝነበረት እታ ቀንዲ ኮምፖዚሽንን ኤዲተር ክገብሮ ዝኽእል ዝነበረ ኮምፖዚሽንን ከርእየኩም እየ። ወይ ድማ እቲ ዳይሬክተር ባዕሉ ማይናስ እውን ክገብራ ክእል ነይሩ፣ ግን ደሓን ምስ ረኣኹማ ሞር ክትበርሃልኩም እያ። ኦኬ፣ ኩላ እየ። ጠስሚ መዓር ኣለካ። ጠስሚ መዓር ኣለኒ መዓር። ትፈልጥ ኢኻ ምሽ? ምስዚኦም ይፋካ ዘሎ። ሰልዲ? እንታይ ኢኻ ትዛረብ ዘለኻ? መዓረን ሸጠን ገለ መለ መዓት ፋካ ኣለዎን እዚአን። መዓር ኣለካ። ጠስሚ መዓር ኣለኒ መዓር። ትፈልጥ ኢኻ ምሽ? መዓር ኣለና መዓር። ምስዚኦም ይፋካ ዘሎ። ሰልዲ? እንታይ ኢኻ ትዛረብ ዘለኻ? መዓረን ሸጠን ገለ መለ መዓት ፋካ ኣለዎን እዚአን። ጽባሕ ከሸይፈካ እንደ። እንጋ እንዳ መዓር። እይ መዓረይ። ገለገለ ሰባት ሹሌዘር ኢሎም ዝፅውዑ እዮም። ዝተፈላለየ ኣሽማት እውን ይህብዎ እዮም። እዚ እንታይ እዩ? ካብ ሓደ ፖይንት ናብ ካልእ ፖይንት እቲ ኣክተር ማለት መሳጢ ዘይኮነ ኣክሽን ክገብር ከሎ እዩ እዚ ሹሌዘር ንብሎ። ከመይ ንኣብነት ኣብ ገለገለ ፊልምታት እውን ይረኣየካ እዩ። እቲ ኣክተር ሲ ካብ ሓደ ማዕፆ ናብ ካልእ ማዕፆ፣ ካብ ሓደ ገዛ ናብ ካልእ ገዛ፣ ወይ እውን ካብ ፖይንት A ናብ ፖይንት B ክኸይድ ከሎስ ፊዚካሊ ኩሉ ክኸይድ ከሎ ብሓደ የርእዩኻ። ንዓኻ መሳጢ ኣይኮነን። ስለዚ እሱ ቆሪፅካ ክትኣልዮ ኣለካ። ኣብ ዝበዝሕ ፊልምታት ናይ ሆሊውድ ተሪኢኹም እሱ ይኣልይዎም፣ የልግስዎ እዮም። ካብ ሓደ ገዛ ናብ ካልእ ገዛ ክኣቱ ከሎ እቲ ኩሉ ኣይከይድን እዩ። ኩሉ ቆሪፆም የእትውዎ እዮም። ስለዚ እመን ኣይትእመን፣ ወላ ቆሪፅካ ምስ ኣእተኻዮ እቲ ሰብ ኣይስሕቶን፣ ይርድኦ እዩ። ወላ ሓንቲ ዝስሕቶ ሰብ የለን። ስለዚ ክንቆርፆ ክንኣልዮ ኣለና። ሕጂ ገለ ገለ ኤግዛምፕልስ ኣብዚ ኣምፅኤ ኣለኹ ናይ ሆሊውድ ምስ ናይ ዓድና ወዳዲረ። ከምኡ ፊልምታት ርኢኹም በዓል ዳማ ናብራና ገለ ሰብ እውን ባዕሉ ይርድኦ እዩ። እታ ሙቪ ናትካስ ትድንጉየካ ማለት ይዝሕለካ። ስለዚ ሰብ ይስልችዎ፣ ኣብ መንጎ ገዲፍካ ትስእ ማለት እዩ። ስለዚ ከምዚታት ዓይነት መደናጎይቲ ነታ ፊልም ክንኣልዮ ክንክእል ኣለና። ኣብዘን ኤግዛምፕልስ ኣምፅኤን ዘለኹ ከርእየኩም ረእዩ። ኢንሰርት ሾት ዝበሃል ፉል ወይ ድማ ዋይድ ኣንግል ጸኒሑ ናብ ክሎዝ ኣፕ ትኣትወሉ፣ ናብ ገለ ገለ ዲቴይልስ ምእንታን ሞር ፎካስ ናይ ሰብ ናብኡ ክኸውን ኢልካ ትኣትዎ እዩ። እሱ ድማ ብኻልእ ኣንግል ካሜራ ቀይርካ ወይ ፎካል ሌንግዝ ቀይርካ ትኣትዎ ነገር እዩ። ስለዚ እዚ ኢንሰርት ሾት ብጣዕሚ ጽቡቕ እዩ፣ ኣድላይ እዩ። ግን ዘየድሊ ኢንሰርት ሾት ዝጥቀሙ ሰባት እዩ ናብዛ ቱቶሪያል ክእትዋ ገዲድኒ። ኢንሰርት ሾት ንዘየድሊ፣ ንኣብነት ከምዛ ኣብዛ ቪድዮ ንሪኣ ዘለና፣ ሓንቲ ኤግዛምፕል ኣምፂኤልኩም ኣለኹ። እዛ ጓል ረእይዋ። እዛ ጓል ኦኪያለኣ ተልዕል ኣላ። እዛ ኦኪያለኣ ኣልዒላ ኢንሰርት ሾት ተጠቒሙ መሊሱ ዋይድ ሾት መሊስዋ። ሕጂ ንሳ ኦኪያለ ንኽተልዕል ንሪኣ ኣለና። ስለዚ ኦኪያለ ዒላ ንክትምለስ ኣየድልየናን እዩ ኢንሰርት ሾት ነይሩ ማለት ኖርማል ነገር እዩ። እቲ ኢንሰርት ሾት ክንጥቀም ተኮይና ኢፌክቲቭ ክኾን ኣለዎ። እንታይ ማለት ኢፌክቲቭ? ንኣብነት ንበል እታ ተልዕላ ዝነበረት ቦምብ ተትኸውን፣ ገለ ነገር ክተባርዕ ኢንሰርት ሾት ክንጥቀም መድለየና ማለት እዩ። ምክንያቱ ናይቲ ሰብ ፎካስ ክስረቕ ምእንቲ። እንድሕር ደኣ ክስረቕ ክብለኩም ብኣና ማለት እዩ። ኣብ ካልእ ክሓስብ ጸኒሑስ ናባና ክምለስ። እንተ ደኣ ከምዚ ኣይግላስ ገለ መለ ግን ዘየድሊ ኢንሰርት ሾት ንብሎ እዚ ሕጂ ማለት እዩ። ስለዚ እቲ ኢንሰርት ሾት ንብሎ ኢፌክቲቭ ክኾን ኣለዎ ማለት ውፅኢታዊ። ነታ እምነት እታ ኣይግላስ ምግባራ ሓደ ሓድሽ ነገር ክፍጠር ኣለዎ በታ ኣይግላስ፣ ወይ እታ ኣይግላስ ገለ ነገር ፍልይቲ ማለት ዩኒክ ኣይግላስ ተትኸውን ኢንሰርት ሾት ክንጥቀም መገደድና ነይሩ። ስለዚ እዚ ዘየድሊ ኢንሰርት ሾት ግን ክነወግዶም ክንክእል ኣለና ማለት እዩ። እዛ ሕጂ ተጠቒሳ ዘላ ጌጋ ኣብ ዳርጋ ኩሎም ሙቪታት ናይ ኤርትራ ትረአ እያ። ንሳ ድማ ሓደ ሰብኣይ ኣብዚኣ ኮፍ ኢላ፣ ሓንቲ ሰበይቲ ኣብዚኣ ኮፍ ኢላ፣ ጀስት ቺት ቻት በቃ ይዛረቡ ጥራሕ። ግን ከምዚ ክኸውን ኣይግብኦን እዩ። ምክንያቱ ኣብቲ ፕሮፌሽናል ፊልም ሜኪንግ ተመፂኻ፣ ንኣብነት ኣብ ሆሊውድ ተስተብሂልኩምሎም እቶም ኣክተርስ ብጣዕሚ እዮም ዝዋናጨፉ፣ እናተዛረቡ ገለ መለ ክብሉ። I got my keys. I just gotta call the office before they go. Joe, you're gonna be real proud of me. I got good news. Ted. Yeah, one second. Let me just do this. ንኣብነት ሕጂ ብክሽነ ሰብኣይን ሰበይትን ይዛረቡ እንተለዉ፣ ነታ ሰበይቲ ገለ እንጀራ ሰንክት ይበላ፣ ነቲ ሰብኣይ ከዓኒ ወላ ምስሑ ክወስድ መብልዒ እንጀራ ክኸፍት ኣለዎ። ገለ ቢዝነስ ስርሓሎም ንክልቲኦም፣ እሳ ስርሓ ትገብር፣ እሱ ስርሑ ገብር፣ ገለ ነገር ፍጠረሎም። ብኸምኡ መገዲ ድማ ነቲ ሰብ ክትቋፃፀሮ ትኽእል፣ እቲ ኣድህቡ ድማ ኣይስረቕ፣ ናብ ካልእ ሓሳብ ኣይኣቱን ማለት እዩ። ስለዚ ከምዚ ዓይነት ቴክኒክ ክንጥቀም ኣለና። ሕጂ ከምዚ ዓይነት ቴክኒክ ክንጥቀም ኣለና ኢልካ ከም ዳይሬክተር ንሓደ ሰኣላይ ከም ዝግበረለይ ኢልካ፣ ሓንቲ ቀዳመይቲ ዘምፅኣ ሕቶ ባጀት እያ። ምክንያቱ ባጀት ይሓተካ እዩ። ከምዚ ዓይነት ፊልም ክትሰርሕ ተኾንካ ዶሊ ዝበሃል ሙቭመንት ናይ ካሜራ ዘድልየካ እዩ እዚ። ምክንያቱ ዶሊ ስሙዝ ሙቭመንት ናይ ካሜራ ስሪ ዳይሜንሽናል ኮይኑ ምስኦም ዝንቀሳቐስ ክኸውን ኣለዎ። ሕጂ እዚ ሓቶኻ እዩ። ስለዚ ኣብ ዓድና ኣብ ስጋብ ሕጂ ዶሊ ካሜራ ኣይኣተወትን ዘላ፣ ግን ኣብ ቀረባ እዋን እትውዋ ኮን እዮም። ተእትዮማ ግን እዚ ዓይነት ቴክኒክ ክንጥቀመሉ ዝበለፀ ክኸውን እዩ ማለት እዩ። ክንደይ ሻዕ ኢና ክንርኢ በቃ ሰብ ካብ ዓራቱ ክትስእ። እዚኣ መጀመሪት እዚኣ በቃ ብጣዕሚ እያ ግንንቲ፣ ብጣዕሚ ብጣዕሚ። ኩሉ ሻዕ እዚ ካብ ዓራቶም ጥራይ ረእይዎም። Physical world is transient. ኣነ ኣይትጠቀሙሎም ኣይኮንኩን ዝብል ዘለኹ፣ ግን ክትጥቀመሎም ተኾንካ ገለ ነገር ሰሓቢ ከም ዝኾኑ ሕሰብ፣ ገለ ነገር ሰሓቢ ነገር ፍጠረሎም ኣብኡ። እስከ ኣይነይቲ ክትርእይዋ ኬፍ ትበኩም፣ እዚኣ ወይስ እዚኣ? ተኻለይቲ ምሽ? እወ፣ ስለምንታይ መስለኩም? ኣብኣ ሕጂ ሓድሽ ነገር ይፍጠር፣ ክትጽበ ኢኻ ሓድሽ ነገር ክፍጠር። እሱ ድማ ይስሕበካ እዩ። ኣብታ ቀዳመይቲ ዝረኣናያ ግን ሓደ ሰብኣይ ትስእ ኣሎ። እንታይ እሞ እዩ እዚ? ስለዚ ክትጅምር ከላ ናይታ ፊልም ኣጀማምራኣ ገለ ነገር መሳጢ ነገር ክደልየላ ኣለካ። ምክንያቱ ድሕር ደኣ እታ መጀመርያ ከረው ኣቢልካ ተዘይሒዝካዮም፣ ዳሕራይ እታ ብምልእታ ፊልም ከይረኣይዋ እውን ክኸዱ ይኽእሉ እዮም። ስለዚ ኩሉ ሻዕ መጀመርያና ሓያል ነጥቢ ዝሓዘ ክኸውን ከም ዘለዎ ክንርዳእ ኣለና ማለት እዩ። እዚኣ ዝጠቐስናያ ሕጂ እሞ ኣብ ዝበዝሐ ፊልምታት ናይ ሃገርና ንርእዮ ኢና። ክትመርጽ ከለኻ ሙዚቃ ብጣዕሚ ሰሌክቲቭ ክትከውን ኣለካ፣ ብፍላይ ኤዲተር። ስለዚ እቲ ንኣብነት ሕጂ እቲ ንሰምዖ ዘለና ሙዚቃ ብጣዕሚ ላዕሊ ኸውን። ወይ ከዓ ነቲ ንሰምዖ ዘለና ሙዚቃስ ምስቲ ንሪኦ ዘለናስ ዘይከይድ። ስለዚ ኩሉ ሻዕ ሙዚቃ ክንመርጽ ከለና ብጣዕሚ ሰሌክቲቭ ክንከውን ኣለና፣ ከም ኤዲተር መጠን። ኣነ ሕጂ ኣብ ናይ ኤዲተር ስራሕ ድሕር ደኣ ኣትየ፣ ካብቲ ውዑይ ደይከይድ ሙዚቃ ምምራጽ፣ ብዘይ ሙዚቃ እታ ፊልም ክትከይድ ሓይሽ ኣጸቢቑ ማለት። ስለዚ ክንመርጽ ከለና ብጣዕሚ ክንጥንቀቕ ኣለና። ሕጂ ክልተ ቃላት ክሕክየኩም። ፕሮዳክሽን ዲዛይን። ኣብ ዝኸድካዮ ቦታ ክትስእል ዝረኸኣኻዮ ቦታ ጻዕዳ መንደቕ እዩ ዝጸንሐካ። ጻዕዳ በቃ። በቃ እዚ ንሰማዒ ነቲ ዝርኢ ዘሎ ብጣዕሚ ብጣዕሚ ኣሰልቻዊ እዩ ዝኾን። ብጣዕሚ እዩ ዘሰልችዎ። ስለዚ ጻዕዳ መንደቕ እንድሕር ደኣ ኣሎ ገለ ነገር ግበር። በቃ ሸፍኖ። በቃ ብገለ ነገር ሲ ዕበጦ ወይ ገለ ማጋዚን፣ ገለ ጋዜጣ ምልኣዮ፣ ገለ ስእሊ ግበረሉ። ተዘይኮይኑ ብጣዕሚ እዩ ዘሰልችወካ። ሕጂ እሞ ገለ ከርእየኩም ኤግዛምፕልስ። ሄሎ ኣልማዝ ሓፍተይ፣ ከመይ ቀኒኺ? ሰሊተይ፣ ከመይ ሓቢርኪ? This is my coworker, Shirley. ከምዚ ጻዕዳ ቤት ማእሰርቲ፣ ከምዚ ጻዕዳ ገለ ነገር ምሽ ኣለኩም። ስለዚ ኩሉ ሻዕ ገለ ነገር ክንምህዝ ክንክእል ኣለና። ኩሉ ሻዕ ጻዕዳ ነገር ተሪእና፣ ብፍላይ መሳጢ ዘይኮነ ንኽትሪኦ ገለ ነገር ጌርና ንሸፍኖ። እዚ ኢና ድማ እቲ ፕሮዳክሽን ዲዛይን ንብሎ። ስለዚ ኩሉ ሻዕ ጻዕዳ ነገር ብገለ መሳጢ ነገር ንሸፍን ማለት እዩ። ዝበዝሕ ግዜ ኣብ ናይ ፊልም ሜከራት ትሪኦ ጌጋ እዚ ዴድ ስፔስ ዝበሃል ትረክብ ኢኻ። እዚ ዴድ ስፔስ ዝበሃል እንታይ እዩ? ፓርት ናይቲ ወይ ድማ ኤርያ ወይ ድማ ቦታ ኣብቲ ናትካ ፍሬም ኮይኑ ግን በቃ ወላ ሓንቲ ዝግበር ዘየለ ወይ ድማ ጠቕላላ ወላ ሓንቲ ዝግበር ዘየለ። ስለዚ እዚ ዴድ ስፔስ እዚ ክነወግዶ ክንክእል ኣለና። ገለ ገለ ኤግዛምፕልስ ቢጊነርስ ፊልም ሜከርስ ዝገብርዎ ኤግዛምፕልስ ኣለዋኒ፣ ናብአን ከብለኩም እሞ ንሳተን ተን ኤግዛምፕልስ ረእይወን። Sure. Happen to you. You're too weak in your current state. Go ahead and Believe what they do on chicken farms. So because ትረክብ ኢኻ። ስለዚ ኩሉ ሻዕ ኣብዚ ዴድ ስፔስ ከይንረክብ ኣብቲ ናህና ፍሬም ጥንቃቐ ሓተና እዩ ማለት እዩ። እቶም ሰኣልቲ እያ እዚኣ ብፍላይ ሕጂ ዝህበን ቲፕስ ንሰኣልቲ እየን። ካልእ ድሕር ደኣ ከምኡታት ምርካብ ዘጸግመካ ኮይኑ እዚ ጋይድ ግሪድ ክትጥቀመሉ ትኽእል ኢኻ። ጋይድ ግሪድ ዝበዝሐ ካሜራታት ኣለወን። ሲሜትሪ ተጠቂምካ ከምዚ ዓይነት ስእሊ ክትስእል ትኽእል ኢኻ። ከምዚ ዓይነት፣ ከምዚ እውን ክተምፅኦ ትኽእል ኢኻ። ፍሬም ብፍሬም ኩላ እንታይ ሒዛ ኣላ ክተስተብህለላ ክትክእል ኣለካ። ስለዚ እዚ ዴድ ስፔስ ዝብል ክንወግዶ ክንክእል ኣለና። ካልእ ሓንቲ ቲፕ ክበኩም ናይ ካሜራ፣ ኣብ ካሜራ ደፕስ የድልየካ እዩ። ደፕስ ማለት ኣብ ባክግራውንድ ዘሎ ወይ ኣብቲ ፎርግራውንድ ዘሎ፣ ኣብቲ ቅድሚት ዘሎን ኣብቲ ኣጸቢቑ ድሒሩ ዘሎን ፍልልይ ክህሉ ክኽእል ኣለዎ። ማለት እቲ ድሕሪት ዘሎ ገለ ድብዝዝ ዝበለ ክኸውን ኣለዎ። ምክንያቱ ናይቲ ሰብ ኣቴንሽን ወይ እቲ ፎካስ ናብቲ ናትካ ካራክተር ክኸውን ምእንቲ። ስለዚ ኩሉ ሻዕ ደፕስ ክንጥቀም ክንክእል ኣለና። ገለ ገለ ኣክተራት ትሪኦም ኢኻ፣ ጥቓ መንደቕ ተጸጊዖም ዝሰኣሉ፣ ጥቓ ኩርናዓት ገለ መለ። ነቶም ኣክተራት ካብቲ መንደቕ እለዮም፣ ኣውጻዮም፣ ኣብ መንጎ ግበሮም፣ ሽዑ ደፕስ ቁሩብ ክህልወካ ምእንቲ። ገለ ገለ ስእልታት ብደፕስ ተሳእሉ ከርእየኩም። ድሕር ዳ ኣስተቢልኩም ኣብዚ ሌየርስ ኣለዉ። ሌየርስ ማለት ክፋላት ኣለዉ። እዚ ስእልታት እዚ ኣብቲ ቅድሚት ገለ ነገር ኣጋጥም ኣሎ፣ እቲ ድሕሪት ከኣ ገለ ነገር ኣጋጥም ኣሎ። ስለዚ ደፕስ ብጣዕሚ ብጣዕሚ ፕሮፌሽናል ስራሕ እዩ ዘምስሎ ናትካ ስራሕ። ስለዚ ደፕስ ክነእቱ ክንክእል ኣለና። እታ ናትካ ብጣዕሚ ሕስርቲ ሙቪ ብዙሕ ወጻኢታት ዝገበርካላ ከምስለልካ ይኽእል እዩ። ስለዚ ብዝበዝሕ ግዜ ድማ ከምዚ ስቶሪ ወይ ድማ ታሪክ ክንነግር ተኮይና እዚ ደፕስ ንብሎ ብጣዕሚ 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 ኣገዳሲ እዩ። ስለዚ ኩሉ ሻዕ ደፕስ ኣብ ናትና ኮምፖዚሽን ክነእቱ ንፈትን። እሞ በቃ ንሎም መዓልቲ ሒዘ ዝመጻኹ ቪድዮ ቱቶርያል እዚኣ ትሪእዋ ጸናሕኩም እያ ነይራ። ኣብ ካልእ ግዜ ብካልእ ቱቶርያል ክንራኸብ ተስፋ እንዳገበርኩ፣ ቅድሚኡ ግን ከይጠቐስኩ ክሓልፍ ዘይደሊ፣ ጌጋ ምግባርና ሕማቕ ነገር ኣይኮነን፣ ብጣዕሚ ጽቡቕ ነገር እዩ። ምክንያቱ ካብ ጌጋኻ ትምሃር እሞ ሞር ድማ ናብቶም ፕሮፌሽናል ፊልም ሜከርስ ዝበሃሉ እናተጸጋዕኻ እናተጸጋዕኻ ሓድሽ ነገር እናፈለጥካ ስለ ትኸይድ ጌጋ ምግባርና ብጣዕሚ ብጣዕሚ ጽቡቕ እዩ። ድሕር ዳ ርኢኹም ኣብቲ ናተይ መጀመርያ ዝገብሮ ዝነበርኩ ኤዲቲንግ ወላ ዋላ እቲ ስእሊ መዓት መዓት ጌጋ እዩ ዘለኒ ማለት እዩ። ባዕ! ግን ካብኡ እናተምሃርካ ስለ ትኸይድ ብጣዕሚ ጽቡቕ እዩ ጌጋ ክንገብር። ጌጋ ኣይንፍርሓዮ። ካልእ ክጠቕሰላ ዝደሊ ኣብዚ እዛ ቱቶርያል እናምሃርኩ ከለኹ ዝጥቀመሎም ዝነበርኩ ናይ ትግርኛ ፊልምታት ከምዚ ካልእ ከይመስል ሕማቕ ማለተይ ኣይኮንኩን። ብጣዕሚ ብጣዕሚ ጽቡቕ ጎድንታት ኣለዎ እቲ ፊልምታት እቲ። ግን ኣነ ነቲ ጌጋታት ዝገብርዎ ምናልባት ጌጋ ዝርከበና ኢለ እየ ኣምፅኤዮ እምበሪ እቲ ዝተሰርሐ ሕማቕ ማለተይ ኣይኮንኩን። ብጣዕሚ ጽቡቕ ኣሎ፣ ብጣዕሚ ኣወንታዊ ጎድንታት ብዙሕ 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 ኣሎ ኣብቲ ፊልምታት። ስለዚ ኣነ ነቲ ፊልምታት ክወቅስ ኢለ ኣይኮንኩን። ስለዚ ብኻልእ ዓይኒ ከይትጥመት ኢለ እየ። ንሎም መዓልቲ ሒዝያ ዝነበርኩ ቱቶርያል እዚኣ እያ። ስለዚ ናይ ሎም መዓልቲ ኣርእስተይ ክደግማ፣ 10 mistakes filmmakers make እያ ትብል። 10 ጌጋታት ኣብ ሃገርና ብፍላይ እየ ጠቒሰ እምበር ብዙሕ ጌጋ ኣሎ ንሕና ንገብሮ ዘይተጠቕሰ። እዚኣ ምናልባት ኣብ ካልእ ቱቶርያላት ክጥቀስ ተስፋ እንዳገበርኩ ንሎም መዓልቲ ሒዝያ ዝመጻኹ ቱቶርያል እዛ ክትከታተልዋ ጸኒሕኩም እዩ ነይሩ። ኣብ ካልእ ግዜ ብኻልእ ኣስተምህሮ ክንራኸብ ተስፋ ገብር። ክሳብ ሽዑ ግን ሰሰናይ ንኹልና። እንታይ ክሓስብ ጸኒሐ?